بسم الله. بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. وعليكم السلام ورحمة الله وبركاته. أيوة. أيوة. فإن شاء الله نواصل. ዝሓለፈ ሰሙን ጠጠው ዝበልናዮ ኣብ ሓዲስ ሰይድና ዑመር ብን ኸጣብ ረዲየላሁ ዓንሁ፣ ሓዲስ ዓብዪ ዝኾነ ነዊሕ ዝኾነ ሓዲስ ኢና ዘለና። ነቢ ዓለይሂ ሰላቱ ወሰላም ሰይድና ጅብሪል ከም ሰብ ተመሲሎም መፂኦም ነቢ ዓለይሂ ሰላቱ ወሰላም ዝሓተትዎም أخبرني عن الإسلام، أخبرني عن الإيمان، أخبرني عن الإحسان ዝበልዎም ኣብኡ ኢና ዘለና። ኣብቲ ሸርሕ ኢንሻኣላህ ኣብ ኣስማእ ወሲፋት ኣብ ኢማን በፂሕና ኣለና። أن تؤمن بالله ምስ በልና፣ أن تؤمن بالله ኢልና ኣላህ ስብሓነሁ ወተዓላ ሓደ ኸላቅ እሱ ፈጣሪ ምዃኑ፣ ንበይኑ ምዃኑ፣ ሓጋዚ ዘይብሉ፣ ኣይውለድ ኣይውለድ ኣይወልድ፣ ዝግብኦ ናይ ብሓቂ ዒባዳ ዝግብኦ ኢልና ነርና፣ ካብ ሽርክ ነፃ፣ ንዕኡ ዝምልከቶ ኩሉ ኣብ ቁርኣንን ኣብ ሱናን ዝመፃና ክንኣምን። ስለዚ ኣብቲ ኣስማእ ወሲፋት በፂሕና ነርና ዝሓለፈ እዋን። ኣብ ኣስማእ ወሲፋት ኣላህ ስብሓነሁ ወተዓላ ኣስማት ኣለዎ፣ ወከዛሊክ ባህርያት ኣለዎ። ባህርያት ወይ ከዓ ሲፋ ናይ ረቢ ስብሓነሁ ወተዓላ ኣለዎ። እዚ ኣብ ቁርኣን መፂኡ ዘሎ ከምቲ ሰሓባ ሪድዋኑላሂ ተዓላ ዓለይሂም ዝተረድእዎ ጌርና ክንርዳእ፣ እዚ ኣረዳድኣ ናይ ሰለፍ የድልየና። ንምንታይ ኣብዚ ኣርእስቲ እዚ ኣብ መጀመርያ ጀነሬሽን ብዙሕ ኺላፍ ኣይነበረን። ኣብ ሰሓባ ኣብ ታቢዒን ብዙሕ ኺላፍ ኣይነበረን። ድሕሪኡ ግን ብዙሕ ጀማዓት መፅየን፣ ብዙሕ ጀማዓት መፅየን ነናቶም ኣይዲዮሎጂ ሒዞም መፅዮም። ኣብ ክንዲ ቁርኣንን ሱናን ዘቐድሙ ዓቕሊ ኣቐዲሞም ኣብዚ ጉዳይ እዚ ብዙሕ ሽግር ፈጢሮም ማለት እዩ። ኣብቲ ናይ ረቢ ስብሓነሁ ወተዓላ ሲፋት ኣብ ቁርኣን ኣላህ ስብሓነሁ ወተዓላ ንነብሱ ዝገለጾ፣ ነቢ ዓለይሂ ሰላቱ ወሰላም ንረቢ ስብሓነሁ ወተዓላ ዝገለጽዎ ከይመሰልና፣ ከመይ ይመስል ከይበልና፣ ንኻልኦት ምሳሌ ከይሃብና፣ ከይዓጠልና፣ ኣይከውንን እዩ ከይበልና፣ እዚ ኩሉ እዚ ኢንሻኣላህ ክንሪኦ ኢና። በዚ ዓይነት እዚ ንረቢ ስብሓነሁ ወተዓላ በቲ ዝመፀ ኣብ ቁርኣንን ኣብ ሱናን ክንኣምኖ ካብቲ ሓደ መጀመርያ እንታይ ኢልና? ሩቡብያ፣ ወዳሕራይ ከዓ ኣልኡሉህያ፣ ወዳሕራይ ኣስማእ ወሲፋት። ንረቢ ስብሓነሁ ወተዓላ ክንኣምኖ ሰለስተ ዓይነት ተውሒድ፣ ተውሒድ ኣብ ሰለስተ ይምቀል ኢልና። ሕቶ ይመፅእ፣ ንምንታይ ኢኹም ሰለስተ ትብሉ ዝብል ዘረባ። ኩሉ ግዜ እዚ ዓይነት እዚ ሕቶ ይመፅእ። ነዚ ክምልሱ ከለዉ ዑለማ እንታይ ኢሎም? ተውሒድ ኣብ ሰለስተ ይምቀል፣ ካብ كثرة القراءة والتتبع፣ ኣብቲ ቁርኣንን ኣብ ሱናን መፂኡ ዘሎ ብምሒር ምክትታል፣ ብምሒር ምቕራእ፣ ካብዚ ሰለስተ ነገር ኣይወፅን ኢሎም ዑለማ ኣብ ሰለስተ ገይሮሞ። ተውሒድ ሩቡብያ ናይ ረቢ ስብሓነሁ ወተዓላ ተግባር ማለት እዩ። ስራሕ፣ ፍጥረት፣ ምሕዋይ፣ ሙማት፣ ሪዝቂ ምሃብ፣ ናይ ረቢ ስብሓነሁ ወተዓላ ደሕዊ፣ ደምውት፣ ዝፈጥር፣ ቴክ ኬር ዝገብር ኣላህ ስብሓነሁ ወተዓላ እዚ ይገልጸልና ኣብ ቁርኣንን ኣብ ሱናን። እዚ እንታይ ይበሃል? ተውሒድ ሩቡብያ። ዝሓለፈ ክልተ ሰሙን ተማሂርና ነርና። ደቂ ሰባት ብምሉኦም ኣብ ተውሒድ ሩቡብያ እንታይ ኣይገበሩን? ኣየኽተለፉን። ሓታ ፊርዓውን ብልቡ ኣሚኑ እዩ፣ ግን ብተከቡር ንዑ ወዓናዳ أنا ربكم الأعلى ዝበለ፣ ወላኪን እቲኦም ሙሽሪኪን ይኹኑ፣ ወላ እቲኦም ኩፋር ይኹኑ፣ ወላ እቲኦም ብረቢ ስብሓነሁ ወተዓላ ዘይኣመኑ፣ ኩሉ ግዜ ይኣምኑ እዮም፣ ሓደ ፈጣሪ ከም ዘሎ ኢሎም ኣብ ልቦም ይኣምኑ እዮም። እዚ ተውሒድ እዚ እንታይ ኢልና? ብምእማን ጥራሕ ሙሉእ ኣይገብረልካን እዩ ኢማን። ሓታ ተውሒድ ኡሉህያ ክሕልፈካ ኣለዎ። ምስ ኣመንና ረቢ ስብሓነሁ ወተዓላ ንሱ እዩ ፈጣሪ፣ ንሱ እዩ ዘሕዊ፣ ንሱ እዩ ዘምውት፣ ንሱ እዩ ኩሉ ናትና ኣከናዋኒ፣ ዝሰምዓና ኢልና ምስ ኣመንና፣ እዚ ናበይ የሰጋግረና? ናብ ተውሒድ ኡሉሂያ። ስለዚ ናይ ብሓቂ ዝግብኦ ጎይታ ክትሰግደሉ፣ ዱዓ ክትገብረሉ፣ ነድር ክትገብረሉ፣ ጠዋፍ ክትገብር ኣብቲ ዝበለካ ትእዛዝ ናይ ረቢ ስብሓነሁ ወተዓላ ክትገብረሉ ናብኡ ተውሒድ ኡሉሂያ የሰጋግረና። ሳልሳይ ከዓ ተውሒድ ኣልኣስማእ ወሲፋት፣ ኣብ ቁርኣንን ኣብ ሱናን ናይ ረቢ ስብሓነሁ ወተዓላ ኣስማት ይኹን ናቱ ባህርያታት ናይ ረቢ ስብሓነሁ ወተዓላ ክንኣምን ይግብኣና። ስለዚ እቲ ተውሒድ ኣብ ሰለስተ ምቀል፣ እዚ ኖርማል እዩ። ሊኣኑ ኣብ ፊቅህ ክንመሃር እንከለና ሽሩጡ ሰላ እንታይ ንብል? ሽሩጡ ሰላ ኢልና፣ እንደ ሻፍዕያ ሰለስተ፣ ወይ ከዓ ኣርካን ሰላ ሸውዓተ፣ ሱነኑ ሰላ 12፣ ዋጅባቱ ሰላ 12። ሕጂ ቁፅርታት ኣሎ፣ ሳሕ? እዚ ቁፅርታት እዚ ብቁርኣን ወይ ሱና ዝመፀ ኣይኮነን። እንታይ ደኣ እቶም ዑለማ ካብ መጀመርያ ስጋዕ መጨረሽታ በቲ ዝኸኣልዎ ነቲ መፂኡ ዘሎ ቁርኣንን ሱናን ሰርች ምስ ገበሩ፣ ምስ ረኣዩ፣ ምስ ተመራመሩ፣ ስለዚ እዚ ፈርድ ናይ ሰላት ካብዘን ሸውዓተ እዚአን ኣይወፃን እዩ ንብል። ወሊዛሊክ ኺላፍ ንርኢ። ዕንደ ሻፍዕያ ክንድዚ ቁፅሪ ክኸውን ከሎ፣ ኣብ ኢማም ማሊክ ክንድዚ ቁፅሪ፣ ኣብ ኣቡ ሓኒፋ ክንድዚ ቁፅሪ። ንምንታይ? እጅቲሃድ ዑለማ እዩ እቲ ቁፅሪ። ስለዚ እዚ ተውሒድ ሰለስተ ንብሎ ዘለና ሚን ሃዛ ልቀቢል እምበር ቁርኣንን ሱናን ከምኡ ዝብል ነገር የለን። ግን እንታይ እዩ ነቲ ክትመሃሮ እቶም ዑለማ ብምሉኡ ዘውፅዎ እዩ ማለት እዩ። ስለዚ ኣበይ ኣለና ሎም መዓልቲ? ተውሒድ ኣልኣስማእ ወሲፋት። ከም ዝበልክዎ ኣብ ተውሒድ ኣስማእ ወሲፋት ኣብቲ ናይ መጀመርያ ጀነሬሽን ብዙሕ ኺላፍ ኣይነበረን። ሊኣኑ ሰሓባ ነቢ ዓለይሂ ሰላቱ ወሰላም እንተ ደኣ ኢሎሞም ይኣምኑ ነይሮም፣ እንደገና ከዓኒ ይርድኡ ነይሮም። ድሕሪኡ ግን ከም በዓል ጣኢፋ ጀሃሚያ ዝበሃሉ፣ ሙዕተዚላ ዝበሃሉ፣ ኣሻዒራ ዝበሃሉ፣ ማትሪዲያ ዝበሃሉ፣ እዚኦም ምስ መፁ፣ እዚኦም እንታይ ገይሮም? ኣብ ክንዲ ቁርኣንን ሱናን ኣቐዲሞም ናይ ረቢ ስብሓነ ወተዓላ ኣስማትን ባህርያትን ክንዲ ዝኣምኑ እንታይ ገይሮም? ቀደሙ ልዓቅል ዓለ ነቅል። ቀደሙ ኣልዓቅል ቀብል ነቅል። እዚ ከዓ ፈልሰፋ። ሕጂ መሰለን፣ ሓንጎሎም ዝኣመነ የስብትዎ። ሜክ ሰንስ ዝበሃል ነገር። እንተ ደኣ ሓንጎሎም ዘይኣምን ኮይኑ ሪጀክት ይገብሩ። እዚ ሕጂ ኺላፍ መፂኡ ማለት እዩ። ኣብ ኣህሉ ሱና ወልጀማዓ ግን እንታይ እዮም? ካብዚኦም ፊረቅ እዚኦም፣ ካብዚኦም ግሩፕ እዚኦም፣ እዚኦም ኣብቲ ሳልሳይ ጀነሬሽን እዩ እዚኦም መፂኦም፣ ጃሃሚያ ዝበሃሉ፣ ሙዕተዚላ ዝበሃሉ። ካብዚኦም ሙዕተዚላ መን ተፈጢሮም? ኸዋሪጅ ዝበሃሉ። ብምሉኦም እዚኦም ዓቃይድ፣ እንሻኣላህ፣ ስፍሕ ዝበለ ናይቲ እምነታት ፍንጫ፣ ያኒ ጨንፈር ዝወፁ፣ እሞ ከዓ መንገዲ ትኽክል ዘይከዱ ብዙሓት እዮም። ከምዚ ነቢ ዓለይሂ ሰላቱ ወሰላም ዝበልዎ ሓዲስ ሰሒሕ፣ ሰትፍረቁ ኡመቲ ኢላ 73 ፍርቃ። እዚ ኡማ እዚ ኣብ 73 ጉጅለ ክፍንጨል እዩ ዝበልዎ፣ ካብኣቶም እዮም እዚኣቶም። ካብኣቶም እዮም እዚኦም ዝተፈንጨሉ። ሓንቲ እያ ግን ትኣቱ ጀና፣ ሓንቲ እያ ትኣቱ። ግን እዚኣቶም እዚኦም ጃሃሚያ ዝበልናዮም፣ ሙዕተዚላ ዝበልናዮም፣ እዚኦም ኣሻዒራ ዝበልናዮም፣ ማትሪዲያ ዝበልናዮም፣ እዚኦም ኩፋር እዮም? ላ፣ ኩፋር ኣይኮኑን። ግን ሓሰብ እቲ ናቶም እምነትን እቲ ደሊል፣ እቲ ሑጃ እንተ ደኣ ቀሪብካሎም፣ እንተ ደኣ ነፂጎሞ፣ እቲ ካልእ ዑለማ ዝህብዎም፣ እንታይ እዩ? ፍርዲ እዩ። ግን መብዛሕቶም እዚኦም ፊረቅ እዚኦም መብዛሕቶም ካብ ምንታይ ዝመፀ እዩ? ካብ ተእዊል። ካብ ተእዊል ማለት፣ ንሓደ ነገር ምርዳእ ወይ ከዓ ምፍሳር። እዚ ማለት እዚ እዩ። ረቢ ስብሓነ ወተዓላ ከምዚ ኢልዎ ዘሎ ሲ ከምዚ ማለት እዩ። ስለዚ እቲ እጅቲሃዶም ናቶም እንታይ እዩ? ካብ ሑስኑ ዘን ስለ ዝኾነ እዚኦም ከነክፍሮም ኣይንኽእልን ኢና ይብሉ ዑለማ ማለት እዩ። فمنهم من يجحد الأسماء والصفات፣ ገሊኦም ብምሉኡ ናይ ረቢ ስብሓነሁ ወተዓላ ኣስማእ ወሲፋት ዝነጽጉ ኣለዉ። ومنهم من يقر بالأسماء وينكر الصفات፣ ገሊኦም ከዓ እቲ ናይ ረቢ ስብሓነሁ ወተዓላ ኣስማት እንታይ ይገብርዎ? ይኣምኑሉ፣ እቲ ሲፋት ከዓ እንታይ ይገብርዎ? ዲናይ ይገብርዎ፣ ይነጽግዎ። ومنهم من ينكر بعض الصفات፣ ገሊኦም ከዓ ከም ዝበልክዎ ኣሻዒራ ወማቱሪድያ ሸውዓተ ዝኾኑ ሲፋት ጥራሕ እንታይ ይገብሩ? እዚ ይኣምኑ ማለት እዩ። ولكل سواء لا بد من الإيمان بأسماء الله والصفات كما جاء عن غير واحد من السلف، ومذهب السلف أنهم يصفون الله بما وصف به نفسه وبما وصفه به رسول الله صلى الله عليه وسلم من غير تحريف. ولكن سلفنا الصالح ንኣምን፣ እቲ መንገዲ ናይ ሰለፍ ንኣምን፣ ኣላህ ስብሓነሁ ወተዓላ ባዕሉ ዝገለጾ ኣብ ቁርኣን፣ ነቢ ዓለይሂ ሰላቱ ወሰላም ኣብ ሓዲስ ሳሒሕ ዝገለጽዎ ናይ ረቢ ስብሓነሁ ወተዓላ ኣስማት ይኹን ባህርያት ናይ ረቢ ስብሓነሁ ወተዓላ እንታይ ንገብር? ንኣምን። ከይበልና፣ ቢዱን ማለት ከይበልና፣ ቢዱን፣ من غير تحريف። من غير تحريف ማለት እቲ መጺኡ ዘሎ ኣብ ቁርኣንን ኣብ ሱናን ከይቀየርካ። الرحمن على العرش استوى። الرحمن على العرش استوى። أي على፣ ኣላህ ስብሓነሁ ወተዓላ ኣብ ዓርሺ ላዕሊ ኣሎ። الرحمن على العرش استوى። ቁርኣን ሉጋ ዓረብያ፣ ኣላህ ስብሓነሁ ወተዓላ ዘውፅኦ ዝገለፆ ዓረቢ ሙቢን ዝኾነ ከምዚ ኢሉና ኣሎ። ገሊኦም እንታይ ኢሎም ሕጂ? الرحمن على العرش استوى ክንዲ ዝብሉ الرحمن على العرش استولى። استولى። እዚ እንታይ ይበሃል? ታሕሪፍ ይበሃል። ካብቲ ቁርኣን ዝመፀ استولى። ኣብ ክንዲ استوى ኣላህ ስብሓነሁ ወተዓላ ዝበሎ استوى እዩ እምበር استولى ኣይኮነን። ولا تعطيل። እዚ ኩሉ እዚ ሽግር ዝመፀ ካብ ምንታይ እዩ? ምስ ነፍስና ምስ ነመሳስል እዩ። እዚኦም ጣኢፋ እዚኦም ዝዘከርናዮም ኣላህ ስብሓነሁ ወተዓላ ይሰምዕ እዩ። ኣላህ ስብሓነሁ ወተዓላ ይርኢ እዩ። ኣላህ ስብሓነሁ ወተዓላ ይዛረብ እዩ። وكلم الله موسى تكليما። ኣላህ ስብሓነሁ ወተዓላ ተዛሪብዎ ንሰይድና ሙሳ። ስለዚ ኣላህ ይዛረብ እዩ። እንተ ደኣ ደልዩ متى شاء፣ ያኒ መዓስ ደልዩ ይዛረብ፣ ተዛሪቡ ብሓርፍ ሙስምዕ፣ ብቃል፣ ብድምፂ ኣላህ ስብሓነሁ ወተዓላ ይዛረብ። ሕጂ እዚኦም ጀማዓ እዚኦም እምበኣር ኢሎም፣ ሕጂ ረይ እምበኣር እንተ ደኣ ክዛረብ ከይኑሲ፣ ከንፈር እሞ መልሓስ፣ ምንቅስቃስ ኣሎ። እዚ ሕጂ ስብሓንላህ እዚ መሰእተውዎ እንታይ ገይሮም? እሞ እዚ ደኣ እሞ ንሰብ ክመሳሰል እዩ። ኢዘን እዚ ናይ ረቢ ምዝራብ ማለት ኣይኮነን፣ ካልእ ማለት እዩ ኢሎም ወፂኦም። ግን ስብሓንላህ ነዚ መልሲ ቀሊል እዩ ዑለማ ክህብዎም ከለዉ። እንታይ ኢሎም? ኣላህ ስብሓንሁ ወተዓላ፣ قالتا أتينا طائعين። ኣላህ ስብሓንሁ ወተዓላ ሰማይ ምስ ተዛረበን እንታይ እየን ኢለን? ያኒ قالتا أتينا طائعين። ረቢ ስብሓንሁ ወተዓላ እንታይ ገይረንኦ? ተገዚአንኦ ወይ ከዓ ትእዛዝ ናይ ረቢ ስብሓንሁ ወተዓላ እንታይ ገይረን? ሰሚዐንኦ። ስለዚ ኣላህ ስብሓንሁ ወተዓላ ጎቦ ይኹን ናይ ግድን ኣይኮነን ክትዛረብ መልሓስ፣ ከንፈር ከድልየካ። يوم تشهد عليهم ألسنتهم وأيديهم። الآية። يوم القيامة ብኣፍካ ኣይኮንካን ትዛረብ፣ ኢድካ ክትዛረብ እያ። ከመይ ትዛረብ? ኣላህ ስብሓንሁ ወተዓላ ቀዲር። ስለዚ እቲ ምዝራብ ዝበሃል ብኣፍ ኣይኮነን ዝዝረብ። እዚ ኣብ ደቂ ሰባት እዩ። እዚ ኣብ ደቂ ሰባት እዩ። ስለዚ ኣላህ ስብሓንሁ ወተዓላ ክዛረብ፣ ኣብ ቁርኣን ይዛረብ እዩ እንተ ደኣ ተባሂሉ ይዛረብ። بدون كيف፣ ከመይ ዝብል we don't know፣ الله أعلم። ግን ይዛረብ እዩ ወይ ይዛረብ እዩ። ቁርኣን ኢሉና እዩ። بدون تمثيل ወይ ከዓ ከየመሳሰልካ። እሞ ንሕና ንዛረብ ኮይንና ሲ ንረቢ ስብሓን ወተዓላ ንዛረብ እንድሕር ኮይኑ ሲ ከምዚ ከምዚ። ወይ ከዓ ኣላህ ስብሓን ወተዓላ ዓይኒ ኣለዎ፣ ኢድ ኣለዎ። ስለዚ ኢድ ሲ እሞ ናይ ረቢ ስብሓን ወተዓላ ከይመመስል። ላ፣ ኣላህ ስብሓን ወተዓላ ኣይንፈልጥን ኢና። በቲ ዝሃበና ኣብ ቁርኣን ንኣምን ዘሎ። ሊዛሊክ ኢማም ማሊክ ኩሉ ግዜ እዚ ኣብ ናይ ኣስማእ ወሲፋት ብዙሕ ዲቴይልስ ከይከድካ ናይ ኢማም ማሊክ ዘረባ ኩሉ ግዜ ፎርሙላ ሓዛ። እንታይ ኢሎም? እቲ ሙብተዲዕ መፂኡ ኢማም ማሊክ ኣብ ኮፍ ምስ በልዎ እንታይ ኢልዎ? ኣርራሕማኑ ዐለል ዓርሺ እስተዋ፣ ኣላህ ስብሓነ ወተዓላ ኣብ ልዕሊ ዓርሺ ናቱ ኣሎ ዝብል ኣብ ቁርኣን ዘሎ እንታይ ኢልዎም? ከይፈ እስተዋ፣ ከመይ ኢሉ እዩ ዘሎ? ከመይ ኢሉ እዩ ዘሎ ምስ በሎም ኢማም ማሊክ ኣሕመረት ወጅሃ፣ ብጣዕሚ ሓሪቖም። ንኣኑ እዚ ሕቶ እዚ ኣይነበረን ኣብ ግዜ ሰሓባ፣ እዚ ሕቶ እዚ ኣይነበረን ኣብ ግዜ ታቢዒን። ዳሕራይ ዝመፀ ሕቶ እዩ። ከመይ ኢሉ ኣሎ ምስ በልዎ እንታይ ኢሎሞ? ስማዕ ኢሎሞ። الاستواء معلوم والكيفية مجهول والإيمان به واجب وما أراك إلا مبتدع فاخرج من مجلسي። ኢማም ማሊክ እዚኣ ሕዛ ሕጂ። الاستواء معلوم፣ ኣላህ ስብሓነ ወተዓላ እስተዋ ኢሉና ኣብ ቁርኣን ንኣምን። ኣላህ ስብሓነ ወተዓላ ኢድ ኣለዎ ንኣምን። ከመይ? We don't know። ኣላሁ ኣዕለም። ኣላህ ስብሓነ ወተዓላ ይዛረብ ከም ዝዛረብ ንኣምን። ንቁርኣን እንታይ ንገብሮ? ስለዚ ንረቢ ስብሓነ ወተዓላ ታሕሪፍ ከይገበርና፣ ተዕጢል ከይገበርና እንታይ ንገብር? ወሚን ገይሪ ተክይፍ፣ ከመይ ከይበልና፣ ከመይ? ሕጂ ብሓንጎልካ እዙይታት ኩሉ ክትዓጽዎ ክትኽእል ኣለካ። ሊኣኑ ዘይትፈልጦ ነገር ኣብ ሓንጎልካ ክትበጽሖ ኣይትኽእልን ኢኻ። ንሕና ንረቢ ስብሓን ወተዓላ ርኢናዮ? ኣይረኣናዮን። ስለዚ ብምንታይ ዳ ኢና ንኣምኖ? በቲ ቁርኣንን ሱናን መጺና ዘሎ። ኣላህ ስብሓን ወተዓላ ይዛረብ፣ ይዛረብ። ከመይ ይዛረብ? ናትና ጉዳይ ኣይኮነን። ናትና ሓንጎል ዝበጽሖ ወይ ከዓ ዝፈለጥናዮ ነገር የለን። ወከዛሊክ ቀብሪ፣ ቀብሪ ኣትዩ ይዕዘብ ኢሎምና ነቢ ዓለይሂ ሰላቱ ወሰላም። ከመይ ይዕዘብ? እዚ ካልእ ዓለም እዩ። ሕጂ ኣብኡ ሕጂ ብሉቱዝ ጌርካ በዚ ቴክኖሎጂ ዘለናዮ ኣብ ቀብሪ እንድሕር ኣእቲኻዮ እቲ ዝሞተ ሙንከር ወነኪር መፂኦም ክሓትዎ ትሰምዕ ዲኻ? ዓለም በርዘኽ። ከም እስላማይ ኣሎ ኢልካ ምእማን እሱ እዩ እቲ ዋጅብ ማለት እዩ። ወላ ተምሲል ከይመሰልና ኣላህ ስብሓነ ወተዓላ እንኳይ ዶ ግደፉ ንረቢ ስብሓነ ወተዓላ ከማ የሊቅ ብጀላሊሂ ወዓዘመ ሱልጣኒሂ ኣብ ፍጡራት ከማን እዝኒ እንተ ደኣ ናይ ሓንቲ እንስሳ መሰለን ጻጸ እዝኒ ኣለዋ እንተ ደኣ ኢልና፣ ዓጂብ ዝኾነ ኣነ ኣብ ትርእይዋ ትኾኑ ኣብዚ ሶሻል ሚድያ ቬሪ ክሎዝ ገይሮም ዝቐድሕዋ ንጻጸ፣ ሱብሓነላህ፣ ካልእ ፍጡር እያ ትመስል። ብጣዕሚ ሪኢኹማ ትኾኑ። ዓጂብ ዝኾነ ስእሊ እዩ። ቬሪ ክሎዝ ገይሮም ዝሰኣልዋ ካልእ ዓይነት እቲ ናታ ዓይና፣ ኣፍንጫ፣ ዓጂብ ዝኾነ። እዚኣ ትርእይዋ ንእሽተይ መኽሉቕ። እዝኒ ኣለዋ። ኢዘን እዝኒ ናይ ጻጸ ምስ እዝኒ ናይ ሓርማዝ ከተመሳስሎ ኢኻ? ኣብዚ ፍጡር ከማን ኢኻ ግደፍ። ኣይክተመሳስሎን ኢኻ። ኣላህ ስብሓነሁ ወተዓላ እቲ ሕጂ እቲ ፎርሙላ ክንወስዶ ዘለና ቁርኣን መጺኡ ዘሎ እንታይ ክንገብር ኣለና? ክንኣምን ኣለና። ዓይኒ ኣለዎ፣ ኣላህ ስብሓነሁ ወተዓላ ዓይኒ ኣለዎ። ኣላህ ስብሓነሁ ወተዓላ قالت اليهود يد الله مغلولة غلت أيديهم ولعنوا بما قالوا بل يداه مبسوطتان ينفق كيف يشاء። إذن فروا من التشبيه ودخلوا في التعطيل። እዚኦም ጀማዓ እዚኦም በዓል ጀሃሚያ፣ በዓል ሙዕተዚላ፣ በዓል ኣሻዒራ፣ በዓል ማትሪዲያ ንረቢ ስብሓነሁ ወተዓላ እቲ ንይኦም ዓንተወይ ዝዘከርኩልኩም ጽቡቕ እዩ። ንኸየመሳስልዎ፣ ምስ ሰብ ከየመሳስልዎ ኢሎም ፈሪሖም ኣብ ምንታይ ወዲቖም? ካብ ምምስሳል ሃዲሞም ናብ ተዕጢል ኣትዮም። ኣላህ ስብሓነሁ ወተዓላ ዓጠልዎም። ተዕጢል ማለት ቁርኣን መጺኡ እንከሎ ኖ፣ ረቢ ስብሓነሁ ወተዓላ ኢሉ እኳ እንከሎ ኖ፣ ረቢ ስብሓነሁ ወተዓላ ከምዚ ይኮነን ደልዩ ዘሎ ኢልካ ምእማን ማለት እዩ። ስለዚ ኣብዚ ናይ ኣስማእ ወሲፋት ብዙሓት ጣኢፋ እንታይ ኮይነን፣ ዳል ወይ ከዓ ወፂአን ካብ መንገዲ። ስለዚ እንሻኣላህ ንሕና እንታይ ይብሉ፣ እቲ ረቢ ስብሓነሁ ወተዓላ ገሊፅዎ ዘሎ ኣብ ቁርኣን ከየመሳሰልና፣ ከመይ እዩ ከይበልና፣ እቲ ዘሎ ከም ዘለዎ፣ as is ከም ዝበሃል ኣብዚ ዓዲ፣ as is ኣረጋጊጽና ንሓልፎ። ከመይ ሕቶ የለን። ኣይክትምለስን ኢኻ። ንምንታይ? ከመይ ዝብል ኣይፈለጥናን፣ ኣይመጸናን። ስለዚ ምምስሳል፣ ምስ ሰብ ከተመሳስል ኢኻ። ኣነ ዛረብ እንታይ የድልየኒ? ከንፈር የድልየኒ፣ መልሓስ የድልየኒ። ረቢ ስብሓን ወተዓላ ላ፣ ለይሰ ከሚስሊሂ ሸይ ወሁወ ሰሚዑ በሲር። ረቢ ስብሓን ወተዓላ ዝመስሎ ማንም ፍጡር ይኹን ካልእ ነገር የለን። نعم. فمن جحد الأسماء والصفات أو شيئا منها مع العلم لم يكن مؤمنا بالله، لأنه جحد قسما من أقسام التوحيد، إلا أن يكون معذورا بجهل أو تقليد أو تأويل، فهذا يكون ضالا لا كافرا. ذكر الشيخ፣ ኣንተ ወይ ዝበልክዋ፣ እዚኦም ብተእዊል እዮም። እዚኦም ጀማዓ እዚኦም መብዛሕቶም ብተእዊል እዮም፣ ማለት ካብ ጽቡቕ ወይ ከዓ ተእዊል ከም ዝበልክዎ፣ ከምዚ ማለት እዩ ወይ እዚ ማለት ከምዚ እዩ ኢሎም ተፈላሲፎም ዘውፅእዎ እዩ እምበረይ፣ በዚ ዓይነት እዚ ብጅሁል እንተ ደኣ ኮይኑ ወይ ከዓኒ ብተእዊል እንተ ደኣ ኮይኑ፣ እዚኦም ዳል ይበሃሉ፣ ናብ ደረጃ ኩፍር ኣይበጽሑን እዮም። الركن الثاني الإيمان بالملائكة، أن تؤمن بالله ኢሎም ነቢ ዓለይሂ ሰላቱ ወሰላም ምስ ነገርዎ፣ ዳሕራይ እንታይ ኢሎም? وأن تؤمن بالملائكة። መላኢካ እዚኦም ሓደ ካብቲ ዕልሚ ልገይብ እዮም። መላኢካ ልክዕ ከምዚ ክንብሎ ዝጸናሕና ሕጂ፣ መላኢካ እንታይ እዮም እንድሕር ተባሂልካ፣ ከም ዘለዉ ክንኣምን ኣለና። لأن الله سبحانه وتعالى ذكر في القرآن፣ ነቢ ዓለይሂ ሰላቱ ወሰላም ነጊሮምና ብዙሕ ሓዲስ መላኢካ ከም ዘለዉ፣ ከም እስላማይ መላኢካ ከም ዘለዉ ክንኣምን ሓደ ፓርት ናይ ኢማን እዩ። ሓደ ፓርት ናይ ኢማን እዩ። فنؤمن بأنهم خلق من خلق الله፣ ኣላህ ስብሓነሁ ወተዓላ ከም ዝፈጠሮም ክንኣምን ከም እስላማይ ናይ ግድን ይኾነና። ومن جنوده خلقهم الله من نور፣ ወተሃደራት እዮም። ኣላህ ስብሓነሁ ወተዓላ ካብ ምንታይ ፈጢርዎም? ካብ ብርሃን እዩ ፈጢርዎም። كما جاء في الحديث خلقت الملائكة من نور። ሓዲስ መጺኡ ኣሎ። ነቢ ዓለይሂ ሰላቱ ወሰላም እንታይ ኢሎምና? መላኢካ እኮ ካብ ብርሃን እዮም ተፈጢሮም። وخلق الجان من مارج من نار፣ ጅን ከዓኒ ካብ ሓዊ እዮም ተፈጢሮም። وخلق آدم مما وصف لكم፣ ሰይድና ኣደም ከዓኒ ከምዚ ዝተገለጸልና ካብ ጭቃ፣ ኣቦና ሰይድና ኣደም ከኣ ካብ ጭቃ ተፈጢሮም። والملائكة جمع ملك፣ መላኢካ ማለት ፕሉራል እዮም። جمع المفرد هو الملك። መላኢካ is a group፣ ብዙሓት እዮም ማለት እዩ። ብዙሓት እዮም። والملك هو الرسول، لأن الملائكة رسل من الله جل وعلا إلى عباده. قال تعالى: الله يصطفي من الملائكة رسلا ومن الناس። እዚኦም መልእኽተኛታት እዮም ናይ ረቢ ስብሓነሁ ወተዓላ። وهم أصناف مصنفة، كل صنف له عمل خاص وكله الله إليه። ኣላህ ስብሓነሁ ወተዓላ ነዚኦም መላኢካ ነናቶም ስራሕ ሂብዎም ኣሎ። ሰራሕተኛ እዮም፣ ንረቢ ስብሓነሁ ወተዓላ ይግዝእዎ። لا يعصون الله ما أمرهم ويفعلون ما يؤمرون። እዚኦም ዓለም ካሊእ፣ ዓለም ካሊእ እዩ። ሰይድና ጅብሪል ዓለይሂ ሰላም፣ ነቢ ዓለይሂ ሰላቱ ወሰላም ርእዮ ክልተ ግዜ ብህይወቱ ኢሎም። እቲ መንገፍገፍ ናቱሲ ካብ ሳውዝ ንኖርዝ ሸፊንዎ ሰማይ ብምሉኡ። እዚአን ሓንቲ ናቱ እንታይ መንገፍገፍ እዩ። ከምኡ 700 ኣለዎ። ስለዚ እዚኣቶም ዓበይቲ እዮም። ክትሓስቦምን ኣብ ሓንጎልካ ከተብሎም ዘይክእል። እዚ ኣላህ ስብሓነሁ ወተዓላ እዚኣቶም ኣብ ቅድሚ ረቢ እንታይ እዮም? ከኣኖም ወላ ሓንቲ ከም ጩሩ ከማን ኮይኖም ነብሶም ኣይርእይዎን እዮም። ስለዚ ካብቲ ረቢ ስብሓነሁ ወተዓላ ዝበሎም ትእዛዝ ኣይወፁን እዮም። ንረቢ ስብሓነሁ ወተዓላ ከዓ እንታይ ይገብርዎን እዮም? ኣይዓስይዎን እዮም። ስለዚ ኩሉ ግዜ ኣብ ተጠንቀቕ፣ ረቢ ስብሓነሁ ወተዓላ ትእዛዝ ምስ ዝህቦም ጠዋሊ እንታይ ይገብሩ? የተግብሩ። ስለዚ እቲ ስርሖም ከዓ፣ ስርሖም ኣላህ ስብሓነሁ ወተዓላ ወኪልዎም፣ ነናቶም ስራሕ ኣለዎም። ሰይድና ጅብሪል ዋሕይ ንምውራድ፣ ካብ ነዚኦም ሩሱል ኣንብያ ብምልኦም ካብ ረቢ ስብሓነሁ ወተዓላ ናብኦም ዘውርድ ዝነበረ መላኢካ ሰይድና ጅብሪል ይበሃል። ነዓም። فجبريل موكل بالوحي وميكائيل موكل بالقطر። ሰይድና ሚካኤል ከዓኒ እንታይ እዩ ስርሑ? ናይ ማይ፣ ናይ ርዝቅ፣ ወነባት፣ ኩሉ እዚ ዝዝራዕ። وإسرافيل موكل بالنفخ في الصور። እስራፌል ዝበሃል መላኢካ ከዓኒ የውመል ቅያማ እንታይ ዝገብር? እቲኣ ጥሩምባ ክነፍሕ፣ ዝነፍሕ። ومنهم ملك الموت موكل بقبض الأرواح። ገሊኦም መላኢካ ከዓኒ ናይ ሩሕ ክመውት ከሎ ሰብ መጺኦም ዝወስድዎ መላኢካ ኣለዉ። ومنهم من هو موكل بالأجنة في بطون الأمهات። ገሊኦም ከዓኒ እቲ ጓል ኣንስተይቲ 4 ወርሒ ቆልዓ ምስ በጽሐ ኣብ ጥንሲ መጺኦም ሩሕ ዝነፍቅዎ፣ እዚኦም ከኣ ፍሉያት መላኢካ እዮም። ነዓም። ومنهم من هو موكل بحفظ أعمال بني آدم وإن عليكم لحافظين። ያኒ ኣብ ሓዲስ፣ ኣብ ካልእ ኣተር መጺኡ ኣሎ፣ ኣብ ቁርኣን ረቂብ ዓቲድ። ወኣላህ ስብሓነሁ ወተዓላ እንታይ ኢሉ? وما يلفظ من قول إلا لديه رقيب عتيد። ምሳና ኣለዉ። ንገብሮ ኩሉ እንታይ ይገብርዎ? ይጽሕፍዎ። ያኒ ወዲ ሰብ ስቕ ኢሉ ኣይኮነን ኣላህ ስብሓነሁ ወተዓላ ኸሊቕዎ ማለት እዩ። እዚኦም መላኢካ እዮም እዚኦም። እዚኦም እሞ ኣብ ገዛ ዓበይቲ እዮም፣ ንሕና ኣብዚ ኢና ዘለና፣ እሞ ኣበይ እዮም ዘለዉ? ቦታ ናቶም ኣበይ እዩ? ከመይ እዮም? እዚ ሕጂ ከምቲ ሓንቲ ወይ ዝበልክዎ ሓንጎልካ ዘይበጽሖ ኣብ ቁርኣን መላኢካ ኢልና ኣላህ ስብሓነሁ ወተዓላ ነጊሩና ንኣምን። ከመይ እዮም? ኣበይ እዮም? እንታይ ይመስሉ? ከምዚ ኢልታት ሕቶ ዝግብሉ መልሲ ስለ ዘይተረኽበሉ፣ ሰሚዕና ወኣጣዕና። نعم. فالملائكة لهم أعمال موكلون بها يقومون بها، وهم جند من جنود الله، وهم من عالم الغيب الذين لا نراهم ولكننا نؤمن بوجودهم. እዚኦም ዓለም الغيب እዮም። እዚኦም ዓለም ኣብ ካልእ እዮም። ስለዚ ንኣምን ከም ኣስላማይ፣ ከም ሓደ ሙእሚን መላኢካ ከም ዘለዉ ኢልና ንኣምን ናይ ግድን እዩ። እዚኦም ግን ዓለም الغيب እዮም። ዓለም الغيب። نعم. لا كمن انحرف في الملائكة، فمنهم من عاد بعضهم كاليهود. ገሊኦም ስብሓን ኣላህ፣ ገሊኦም ምስ መላኢካ እንታይ ገይሮም? ጽልኢ ፈጢሮም። የሁድ ንሰይድና ጅብሪል ኣይፈትዎን እዮም። ሰይድና ጅብሪል ኣይፈትዎምን እዮም። من كان عدوا لله وملائكته وجبريل وميكال فإن الله عدو للكافرين. الآية. قل من كان عدوا لجبريل فإنه نزله على قلبك بإذن الله مصدقا لما بين يديه وهدى وبشرى للمؤمنين. من كان عدوا لله وملائكته ورسله وجبريل وميكال فإن الله عدو للكافرين. ስለዚ ኣላህ ስብሓነሁ ወተዓላ እዚኦም የሁድ እንታይ ኢሎም? ሊኣኑ እቲ ሪሳላ ይፈልጡ ነይሮም፣ ካብኦም እዮም ዝጽበዩ ነይሮም። ንዓረብ ይኸይድ ኢሎም እንታይ ኣብ ሓንጎሎም ኣይነበረን፣ ኣይሓሰብዎን። ነቢ ዓለይሂ ሰላቱ ወሰላም ካብ ዓረብ ምስ ኮኑ ንመን ጸሊኦም? ይፈልጡ እዮም። መን እዩ እቲ ዋሕይ ዘምጽእ ካብ እንዳ ረቢ? ጅብሪል ዓለይሂ ሰላም። ስለዚ ጽልኢ ምስ ሰይድና ጅብሪል ገይሮም። ኣላህ ስብሓነሁ ወተዓላ እንታይ ኢልዎም? ንሰይድና ጅብሪል ዝጸልአ ንረቢ ከም ዝጸልአ እዩ፣ ንኩሎም መላኢካ ከም ዝጸልአ እዩ። ወከዛሊክ ዝገርመኩም ነገር ካልኦት ከዓኒ ኣብዚ እዋንና ዘለዉ ከዓ ሺዓ እዮም። طائفة من الشيعة لا يحبون سيدنا جبريل عليه السلام. ሺዓ ኣይፈቱን እዮም ሰይድና ጅብሪል። لأنهم يعتقدون أن الرسالة رسالة ንሰይድና ዓሊ እያ ትግባእ ነይራ። ሊኣኑ መን እዩ ኣምፂኡሎም? ሰይድና ጅብሪል እዩ ኣምፂኡሎም። ስለዚ ጸላኢና ሰይድና ጅብሪል እዩ። ሰይድና መሓመድ ዝተረኸበ ማለት እዩ። እቶም ሺዓ እምነት ናቶም ሰይድና ዓሊ ሞር ስለ ዝጽበይዎም ረሱል ይግብኦም እዩ ኢሎም ዝኣምኑ ጣይፋ እብለካ ኣለኹ። ገሊኦም፣ ናት ኩሎም፣ ገለ ካብ ሺዓ። ስለዚ እቲ ዘምጽኦ ዋሕይ መን እዩ? ካብ ረቢ ስብሓነሁ ወተዓላ ተለኣኺ ናይ ዋሕይ መን ኢልና? ጅብሪል ዓለይሂ ሰላም። ስለዚ ሺዓ ሰይድና ጅብሪል እንታይ ገይሩና ይብሉ? ኻን ወይ ከዓ ቀሺሽና። ወነዑዙ ቢላህ። ሰይድና መሓመድ ይብሉ። ይብሉ ሳቶም። Yes, yes, yes. ናም። ስለዚ የሁድ the same thing, the same concept። የሁድ ንምንታይ ንሰይድና ጅብሪል ጸሊኦሞም? ካብ የሁድ ሓሊፎም ናብ ዓረብ ስለ ዝመጸ እቲ ሪሳላ፣ ሳሕ? ንሳቶም ጽበዩ ነበሮም፣ ካብኦም ክመጽእ እቲ ነቢ። ንምንታይ? መብዛሕትኦም ካብ በኒ እስራኤል እዩ ነይሮም። ስለ ዘይኮነ፣ እቲ ዘምጽእ ዘሎ ይፈልጥዎ እዮም፣ ሰይድና ጅብሪል እዩ። ስለዚ ጸላኢ ናይ ሰይድና ጅብሪል ኮይኖም። ወከዛሊክ ኣረዋፍድ፣ እዚኣቶም ከዓ ኣብዚ ግዜና ዘለዉ ከዓኒ እንታይ እዮም? ንሰይድና ጅብሪል ይጸልእዎም። ናም። ናም። እዚኦም ገለ ካብ መላኢካ እንታይ ዝገበሩ እዮም? ንመላኢካ ዝጸልኡ። ومن الشيعة أيضا من يعادي جبريل تأثرا باليهود، فيقول إن رسالة لعلي، ولكن جبريل خان وأعطاها لمحمد. وشاعرهم يقول: خان الأمين وسدها عن حيدر. ومن الناس حتى እንታይ ገይሮም? ፖይትሪ ከምኦም ገይሮም። ሰይድና ጅብሪል ቀሺሽና ኢሎም። እዚኦም ሺዓ እዮም። ኣብዚ እዋን እዚ ሺዓ ምስ የሁድ ባእሲ፣ ንሕና ክልቲኦም ጸላእትና እዮም። ክልቲኦም ረቢ ኣህሊከ ኣብ ረመዳን እንታይ ኢና ዱዓ ንገብር? ዝክርዋ ዲኹም እታ ዱዓ? اللهم اهلك الظالمين بالظالمين وأخرجنا منهم سالمين። እዚኦም ክልተ እዚኦም ከምዚ ሶሻል ሚድያ ትርእይዎ ይኮነ፣ እቲ ሓቂ ካልእ እዩ። ስለዚ ክልቲኦም ጸላእትና እዮም። ንሕና ንኣህል ሱና ወልጀማዓ የሁድ ይኹኑ ዋላ ሺዓ ይኹኑ ጸላእትና እዮም እዚኦም ክልተ እዚኦም። ኣብ ኮለፋ ኣይኮነን ተፈላለዩ ማለት ሺዓን ሱናን ሲ፣ ኣነ ከም ዝመስለኒ ዝነበረ ኣብ ኮለፋ እዩ ዝመስለኒ ነይሩ። ኣብ ረሱል ይሳማዕ እዩ ዝመስለኒ ነይሩ። ላ፣ ላ፣ ኣለዉ፣ ምስ ዝብለካ ዘለኹ። ብዙሕ እምነት እዩ ዘሎ። ናይ ሺዓ እንድሕር ኮይኑ ካልእ ኣርእስቲ እዩ። ንሰይድና ዓይሻ ረዲየላሁ ዓንሃ ይጸርፍዋ። ዝኸፍአ ሰብ ካባኹም መን እዩ ተተባሂሎም ሰይድና ኣቡበከር እዮም ዝብሉ። ሰይድና ዑመር እቲ ዝኸፍአ ኢላ ኣኺሩ። ሰሓባ ዝተጸልአ ሰባት ንዓቶም ሰሓባ እዮም። ሕጂ ኣብ ረሱል ስለ ዘይኣመኑ ሙስሊም ኣይኮኑን ክንብል ንኽእል ኢና ማለት እዩ። ናም። እዚኣቶም እንተ ደኣ ከምዚ እምነት እዚ ኣብ ታሽሙ ቢሎም እዮም፣ they are not Muslims። ኩሎም ኣይኮነን። እዚኣ ሕዝዋ፣ ኩሎም ኣይኮነን። ገለ ካብኣቶም፣ ገለ ካብኣቶም። ومن الناس خصوصا المشركين من يقول الملائكة بنات الله። ገለ ከዓ ሙሽሪኪን ከዓ እንታይ ኢሎም? መላኢካ እኮ ደቂ ኣንስትዮ ናይ ረቢ እዮም፣ ወነዑዙ ቢላህ። ያኒ ረቢ ዝፈጠሮም ንዕኡ እዮም፣ ደቂ ኣንስትዮ እዮም። መላኢካ ሲ ደቂ ኣንስትዮ እዮም። መን እዮም እዚኦም? ሙሽሪኪን እዮም እዚኦም። وجعلوا الملائكة الذين هم عباد الرحمن إناثا። እቶም መላኢካ ደቂ ኣንስትዮ ገይሮመን። وقال تعالى: أم له البنات ولكم البنون። ንዓኹም ኣላህ ስብሓነ ወተዓላ ኣወዳት ሂቡኩም ሲ ንረቢ ስብሓነ ወተዓላ ንዕኡ ጓል ያኒ እንታይ ገይሩ? ቹዝ ገይሩ ወይ መሪጹ። እቲ ዝገርም፣ وإذا بشر أحدهم بالأنثى ظل وجهه مسودا وهو كظيم። ሙሽሪኪን ጓል ወሊድካ ምስ ተባህለ፣ ኻላስ፣ ከኣኑ ኣዱንያ ትጽልምቶ። ጓል ጽልእቲ እያ ነይራ ኣብ ግዜ ቅድሚ እስልምና። ኣይፈትዉን እዮም ነይሮም። ሓታ ዙኪር ብህይወተን ይቐትልወን ነይሮም። ምስኣቶም ኮፍ ኣይብላን እየን፣ ኣይትወርስን እያ። ጓል ማለት ዙል እያ ነይራ። ብጣዕሚ ራይት ኣይነበራን። እስልምና መጺኡ ላዕሊ ስታተስ ሂብዋ። ዝገርም፣ ንሳቶም ንህይወቶም ጓል እንዳጸልኡ ከለዉስ፣ ንረቢ ስብሓነ ወተዓላ እተን መላኢካ ደቂ ኣንስትዮ ኢልኩም ሲ ትዛረቡ ይብል ኣላህ ስብሓነ ወተዓላ። ويجعلون لله ما يكرهون وتصف ألسنتهم الكذب أن لهم الحسنى። ሱብሓነላህ። ኣላህ ስብሓነሁ ወተዓላ እቲኦም ሙሽሪኪን ويجعلون لله ما يكرهون፣ እቲ ዝጸልእዎ ንዕኦም ንረቢ ስብሓነሁ ወተዓላ። هؤلاء ሙሽሪኪን ወነዑዙ ቢላህ። اصطفى البنات على البنين ما لكم كيف تحكمون። ከመይ ጌርኩም ሓቀኛ ዓድል ትኾኑ? ንዓኻትኩም ደቂ ተባዕትዮ ትፈትዉ፣ ንረቢ ስብሓነሁ ወተዓላ ከዓኒ ጓል ኣንስተይቲ ተጸግዕሉ። أفلا تذكرون፣ ረቢ ዘይትፈርሑ? وإذا كنتم لا ترضون البنات لأنفسكم وتكرهونهن فكيف تنسبونهن إلى الله جل وعلا، مع أن الله لم يتخذ ولدا، ولكن هذا من باب الرد عليه። እዚ من باب الرد እምበር ኣላህ ስብሓነሁ ወተዓላ ያኒ ፍጥረት ናቱ ንዕኡ ክሕግዝዎ ወይ ካብኦም ዝደልዮ ነገር ኢሉ ኣይኮነን ኣላህ ስብሓነሁ ወተዓላ ፈጢርዎም። ግን ንዓቶም ክምልሰሎም ነቲ ዘረብኦም ንኽምልስ እዩ ኣላህ ስብሓነሁ ወተዓላ ከምዚ ኢሉ ኣብ ቁርኣን ዝገልጸልና ዘሎ። مع أن الله لم يتخذ ولدا، ولكن هذا من باب الرد عليهم وبيان فساد قولهم، كما أن النصارى يقولون المسيح ابن الله፣ ከም ክርስትያን ከም ዝብልዎ የሱስ እንታይ እዩ ወዲ ረቢ ዝብልዎ፣ فنسبوا لله፣ ንረቢ ስብሓነሁ ወተዓላ እንታይ ገይሮም? ውላድ ገይሮምሉ جل وعلا الابن። والمشركون نسبوا له البنات፣ ሙሽሪኪን ከዓኒ እቲአን ደቂ ኣንስትዮ እንታይ ኢሎመን? ደቂ ንረቢ ስብሓነሁ ወተዓላ ኢሎመን። والله جل وعلا፣ ኣላህ ስብሓነሁ ወተዓላ ግን لم يتخذ صاحبة ولا ولدا፣ ኣላህ ስብሓነሁ ወተዓላ ጓል ኣንስተይቲ የብሉ፣ ወላ እንታይ፣ ወላ ውላድ የብሉ፣ ወላ ሸሪክ የብሉ፣ ፓርትነር የብሉ። ሓንቲ ረቢ ስብሓነሁ ወተዓላ هو الواحد الأحد الفرد الصمد الذي لم يلد ولم يولد ولم يكن له كفوا أحد، ليس له شريك ولا شبيه، وهو الغني። ኣላህ ስብሓነሁ ወተዓላ ሃፍታም سبحانه وتعالى، ليس بحاجة إلى الأولاد። ደቂ ዓይኒ ኣይደልን እዩ ረቢ ስብሓነሁ ወተዓላ። إنما هذا في البشر፣ ደቂ ሰባት نعم ውላድ ይደሊ፣ ምስ ወለድካ ትሕጎስ፣ ዓቂቃ ትሓርድ። والمخلوقات هي التي بحاجة إلى أولاد። والركن الثالث الإيمان بالكتب المنزلة። ኢንሻኣላህ ዝመጽእ ዘሎ ሰሙን ብዛዕባ እንታይ ክንከይድ ኢና? ብዛዕባ ኩቱብ ናይ ሰማይ ኣላህ ስብሓነሁ ወተዓላ ዘውረዶ፣ ብዛዕባ እዚ ኩቱብ እዚ ክንኣምን። ስለዚ ሰመራይዝ ኢንሻኣላህ ክንገብሮ፣ ኣላህ ስብሓነሁ ወተዓላ እቲ ሓደ እስላማይ آمنت بالله ክብል እንከሎ ኩሉ ግዜ ክንፈልጥ ይግብኣና። መን እዩ ረቢ ስብሓነሁ ወተዓላ? ረቢ ስብሓነሁ ወተዓላ ምስ ፈለጥናዮ ኣብ ልብና ክብረት ይህልዎ። ክትሰግድ እንከለኻ عظمة الله سبحانه وتعالى፣ ኣላህ ስብሓነሁ ወተዓላ ይሰምዕ ኢልካ እንተ ደኣ ኣሚንካ፣ ኣብ ዝሃለኻ ሃሊኻ ሕማቕ ኣይትዛረብን ኢኻ። ኣላህ ስብሓነሁ ወተዓላ ረቂብ ኢልካ እንተ ደኣ ኣሚንካ፣ ኣላህ ስብሓነሁ ወተዓላ ኣብ ዝሃለኻ ሃሊኻ፣ ምስ ሰብ ኣለኻ፣ ኣብ ገዛ ኣለኻ፣ በይንኻ ኣለኻ፣ ኣላህ ስብሓነሁ ወተዓላ እንታይ ይገብረኒ? ያኒ يراقبني፣ ይከታተለኒ ኢልካ እንድሕር ኣሚንካ፣ እዚ ኣስማእ ወሲፋት ናይ ረቢ ስብሓነሁ ወተዓላ ምእማን እንታይ ይገብረካ? እቲ ኢማን ናትካ የዕብዮ፣ ናብ ረቢ ስብሓነሁ ወተዓላ ዘለካ። ግን እንታይ ኢልና? ምስቲ ኣብ ቁርኣን መጺኡ ዘሎ ከመይ ከይበልና፣ ከየመሳሰልና ምስ ደቂ ሰባት፣ ኣላህ ስብሓነሁ ወተዓላ ከምቲ وصف به نفسه፣ ኣላህ ስብሓነሁ ወተዓላ ከምቲ ዝገልጾ ኣብ ቁርኣን ነብሱ፣ ነቢ ዓለይሂ ሰላቱ ወሰላም ከም ዝገለጽዎ፣ بدون تحريف ከይገበርና፣ ማዕኑ ወይ ከዓ እቲ ተኸቲቡ ዘሎ ከይቀየርና፣ ከይለወጥና፣ بدون تحريف، بدون تمثيل፣ ከየመሳሰልና። ረቢ ስብሓነሁ ወተዓላ ዓይኒ ኣለዎ። ዓይኒ ናትና፣ ያኒ፣ ከመይ ንሱ ናቱ ከምዚ ከይበልካ ኣብ ውሽጢ ከይኣተኻ ኣለዎ። ኣላህ ስብሓነሁ ወተዓላ ኢድ ኣለዎ። ኢድ እሞ ከምዚ ናትና ክኸውን ኣለዎ፣ ከምዚ ድዩ? ላ፣ ኣለዎ፣ ኣለዎ። ኻላስ፣ ካብኡ ንላዕሊ ከይከድካ። ኢዘን መጺኡ ዘሎ ኩሉ ናይ ረቢ ስብሓነሁ ወተዓላ ሲፋት ወባህርያት ናቱ بدون تمثيل، تشبيه، تعطيل ከይገበርና ክንኣምን። ዳሕራይ መላኢካ ኢልና መጺና፣ መላኢካ ከኣ ናይ ረቢ ስብሓነሁ ወተዓላ ፍጡራት ምዃኖም፣ ኣላህ ስብሓነሁ ወተዓላ ካብ ኑር ከም ዝኸለቖም፣ ስራሕ ነናቶም ከም ዝሃቦም። ሓንቲ ካብቲ ኣብ ሕብረተሰብና ፍልጥቲ እንታይ እያ እቲኣ ሽም ካብ በኒ እስራኤል ዝመጸት እያ። ኣብ እስልምና ብዙሕ የላን። ቃብድ ሩሕ እንታይ ኢና ንብል? ዕዝራኤል። ዕዝራኤል እዚ ምን በኒ እስራኤል እዩ። እስራኤልያት እዩ። የለን። ቃብድ ሩሕ ነቢ ስ ሰለም ቃብድ ሩሕ እዩ እምበር ካብ እስራኤልያት እዩ ማለት እዩ። ስለዚ እሶም እንታይ ኢልና እቲኦም ዝሓፍዙና ኣለዉ። ሰበይቲ ምስ ጠነሰት ነቲ ሩሕ ኣምፂኦም ዝህቡ ኣለዉ። ኣብ ቀብሪ ምስ ኣተና ዝሓቱና ኣለዉ። ሰይድና ጅብሪል ዋሕይ ዘምፅኡ እዮም። ሰይድና ሚካኤል ማይን ኣትክልትን ኩሉ ብምሉኡ ዝቆጻጸሩ እዮም። ከዛሊክ እስራፊል የውመል ቅያማ ምስ ኣኸለ ነፍኹ ሱር ዝገብርዎ። ኢዘን እንሻኣላህ መላኢካ እዚኦም ካብ ኑር እዮም። የሁድ ንሰይድና ጅብሪል ይጸልእዎም፣ ንሕና ግን ኣይንጸልእን ኢና። መላኢካ ብምልኦም ነቲ ረቢ ስብሓነ ወተዓላ ዝገለጾም ንኣምን። ብዙሕ እዩ ቁጽሮም፣ ዝፈልጦም የለን። ሓታ በይተል ማዕሙር ነቢ ዓለይሂ ሰላቱ ወሰላም ምስ ከዱ ኣብ ሻውዓይ ሰማይ ምስ ሰይድና ኢብራሂም ምስ ረኣይዎም፣ በይተል ማዕሙር ከምቲ ኣብ ንሕና መካ ከይድና ዑምራ ወሓጅ ንገብር፣ መላኢካ ከኣኒ በይተል ማዕሙር ይበሃል ናቶም ቦታ ኣለዎም ሓጅ ዝገብርዎ። የድኹሉነ ፊሂ 70,000 መለክ። እንተ ደኣ ዘይተጋግየ 70,000 ኣብ መዓልቲ ይኣትዉ ኣይምለሱን። 70,000፣ 70,000፣ 700,000፣ 70,000፣ ኣላሁ ኣዕለም እቲ ቁጽሪ፣ ይኣትዉ ኣይምለሱን። ካብ ኣላህ ስብሓነሁ ወተዓላ ካብ ዝኸለቖም ክንደይ ከኣ ክኾኑ እዮም ማለት እዩ። ላ የዕለሙሁ ኢለላህ። ኣላህ ስብሓነሁ ወተዓላ እቲ ቁጽሪ ናቶም እዚ ዝኾነ ረቢ ስብሓነሁ ወተዓላ ነዚኦም ፍጡራት እዚኦም ላ የዕሱነ ኣላህ ማ ኣመረሁም ወየፍዓሉነ ማ ዩእመሩን። ንስኻ ወዲ ሰብ ክንዲዚኣ ዘይትኣክል ኣብዚ ኩሉ እዚ ፍጡራት ምስ ረቢ ስብሓነሁ ወተዓላ እንታይ ትገብር? ኣምሓሩ ትሳፈጥ ይብሉ። ትሳፈጥ ንስኻ፣ ነዑዙ ቢላህ፣ ምስ ረቢ ስብሓነሁ ወተዓላ፣ ትእዛዝ ዝሃበካ ኣይትገብር፣ ተዓንዶ ንረቢ ስብሓነሁ ወተዓላ፣ ሱኡል ኣደብ ትገብር ምስ ረቢ ስብሓነሁ ወተዓላ፣ እዚ ኩሉ እዚ። ስለዚ ሓደ እስላማይ እንተ ደኣ ነፍሱ በቲ ረቢ ስብሓነሁ ወተዓላ ዝኣዘዞ እንተ ደኣ ኮይኑ፣ እቲ ደረጃ ናይ መላኢካ ይበጽሕ። ወነዑዙ ቢላህ፣ ናይ ረቢ ስብሓነሁ ወተዓላ ትእዛዝ እንተ ደኣ ለየበለ ከኣኒ ታሕቲ፣ ወነዑዙ ቢላህ፣ ናብቲ ደረጃ ናይ ሸይጣን ይበጽሕ። نسأل الله سبحانه وتعالى أن ينفعنا بما علمنا ويرزقنا العلم والإخلاص። ኢንሻኣላህ ዘለና ሕቶ ወይ ታሽሙ ኢንሻኣላህ ንቕበል። ሰላም ዓለይኩም።